ሰላም። ከመይ? መጀመርያ ሙሉእ ስምኪ ኣላልይና። ሽመይ ሳምና ተኽለኣብ ይበሃል። ሕራይ ሳቡ፣ ብምኽንያት መዓልቲ ደቂ ኣንስትዮ ክልተ ሕቶታት ክሓተኪ ዶ? እታ ቀዳመይቲ ሕቶ እንታይ እያ ትብል መስለኪ? ሃማደኤ ናይ ምንታይ ኣሕጽሮተ ቃል እያ? ናይ ማሕበር ደቂ ኣንስትዮ። ንእሽተይ ቀሪብኪ ኣለኺ እስከ። ሃማደኤ እንድያ። ሕጂ ናይ ምንታይ ኣሕጽሮተ ቃል እያ? ሃማደኤ። ማሕበር ደቂ ኣንስትዮ እንድያ፣ እታ ናይ ደቂ ኣንስትዮ እንድያ ትገልጽ። ሃማደኤ ክትከውን፣ ሃማደኤ። ሕራይ፣ ሃማደኤ ስለ ዝኾነት እታ ሕቶ፣ ሃ ክትብል ከለኻ እሞ ንምንታይ እያ ትገልጽ? ሃገራዊ ማሕበር ደቂ ኣንስትዮ። ንፍዕቲ፣ መሊስክያ። ሕራይ ሳቡ፣ እታ ካልኣይቲ ሕቶይ ከ እንታይ ትብል መስለኪ? ብደረጃ ሃገር መዓልቲ ደቂ ኣንስትዮ መዓስ መዓልቲ እያ ትውዕል ወይ መዓስ ትበዓል? ኣብ ምንታይ መዓልቲ? እዚ፣ ሕራይ ኣይፈለጥክያን? እሞ ክነግረኪ? ማርች 8 ወይ ድማ 8 መጋቢት። የቐንየልና። ሰላም። ሰላም። ከመይ? ፍቓደኛታት ተኾይንክን ሕቶታት ክሓተክን ዶ ምኽንያት መዓልቲ ደቂ ኣንስትዮ? ሕራይ። ሕራይ፣ እታ ቀዳመይቲ ሕቶይ መን እያ? እንታይ ትብል መስለኩም? መን እያ እሞ ትምልሳ? ንስኺ? ሕራይ ኣላይ። ሃማደኤ ምሻላ? ሃማደኤስ ናይ ምንታይ ኣሕጽሮተ ቃል እያ? ናይ ኤርትራ ደቂ ኣንስትዮ በዓል። ንእሽተይ ቀሪብክን። እስከ ዶሬንከ ናባኺ ሓግዝያ። ሃማደኤስ ናይ ምንታይ ኣሕጽሮተ ቃል እያ? ናይ ኤርትራውያን፣ ናይ ኣንስትዮ፣ ደቂ ኣንስትዮ ዝበዓል በዓል። እወ። ሕጂ እታ ሃ እሞ ንምንታይ እያ ትገልጽ? ሃ? ኣጆኺ። ክነግረኪ እንዶ? ሃገራዊ፣ ኖ፣ ኖ። ሃገራዊ፣ ሃማደኤ ድያ ትብል ዘላ? ሃገራዊ ማሕበር ደቂ ኣንስትዮ ኤርትራ። ሕራይ? ሕራይ። እታ ካልኣይቲ ሕቶይ ከኣ፣ እዛ መዓልቲ ደቂ ኣንስትዮስ መዓስ መዓልቲ እያ ትበዓል? ኣጆኽን። ኣብ ዕለት 5? ኖ፣ ኖ፣ ኣይኮነትን። ክነግረክን? እዚኣ ኸ ክነግረክን? ሕራይ። መዓልቲ ደቂ ኣንስትዮ ኣብ 8 መጋቢት ወይ ድማ ማርች 8 እያ ትበዓል። ሕራይ ዶ? እሞ የቐንየልና በላ። Thank you። ፍቓደኛ ዲኺ ሓንቲ ሕቶ ክሓተኪ? ብምኽንያት መዓልቲ ደቂ ኣንስትዮ ማለት እየ። መጀመርያ በሊ መን ሽምኪ ኣላልይኒ። ሽመይ ክርስቲና ዮናስ ይበሃል። ክፍለይ 53 ይበሃል። ካብ ዝመጻእኩሉ ገዛውቲ ኸኣ ኣኽርያ ይበሃል። ሕራይ ክርስቲና ሓፍተይ፣ እታ ሕቶይ እንታይ ትብል መስለኪ? ሃማደኤ ምሻላ? ሃማደኤስ ናይ ምንታይ ኣሕጽሮተ ቃል እያ? ወይ ከምዚ ናይ ማሕበር ወይ ከዓ ከምዚ ዝእከባሉ ኣብ ሓንቲ ማሕበር ኮይኑ ኮሚተ። እወ፣ ትርጉማ ከምኣ እንድያ፣ ግን ኣነ ዝብለኪ ዘለኹስ ናይ ምንታይ ኣሕጽሮተ ቃል እያ? ሃማደኤስ ናይ ምንታይ ኣሕጽሮተ ቃል? ኣሃ፣ 8 መጋቢት። እወ፣ 8 መጋቢት ትበዓል ኣላ እንድያ፣ ግን ናይ ምንታይ ኣሕጽሮተ ቃል እያ? ንኣብነት ሃ ናይ ምንታይ ኣሕጽሮተ ቃል እያ? ሃ፣ እወ። ሃገር። ሃገራዊ። ሃገራዊ። ሽዑ እንታይ? ሃገራዊ ማሕበር። ማሕበር ደቂ ኣንስትዮ ኤርትራ። ኤርትራ። እወ። እታ ካልኣይቲ ሕቶይ ከኣ፣ ዓንተወይ ዳርጋ መሊስክያ ነይርኪ እንዲኺ፣ ግን ክሓተኪ። እዛ መዓልቲ ደቂ ኣንስትዮስ መዓስ መዓልቲ እያ ትበዓል? ኣብ 8 መጋቢት ወይ ከኣ ኣብዚ 8 መጋቢት። የቐንየለይ። ገንዘብ። ፍቓደኛታት ዲኽን ሕቶታት ክሓተክን? ብምኽንያት መዓልቲ ደቂ ኣንስትዮ? ሕራይ። መጀመርያ በላ ሽምክን ኣላልያኒ። ስመይ ክርስቲና ሙሴ ይበሃል። ስመይ ማርያማዊት ብርሃነ ይበሃል። መን ኢልክኒ? ማርያማዊት ብርሃነ። ማርያማዊት ብርሃነ። ሕራይ፣ ሕጂ እታ ሕቶ እንታይ እያ ትብል መስለክን? ሃማደአ ምሻላ? ሃማደአስ ናይ እንታይ ሕጽሮተ ቃል እያ? ሃ ሃገራዊ፣ ማ ማሕበር፣ ደ ደቂ ኣንስትዮ፣ ኤ ኸኣ ኤርትራ። ብራቮ ንፍዕቲ። እታ ካልኣይቲ ሕቶ ኸኣ ናበይ እያ ማርያማዊት? ተዳሊኺ ኣለኺ? እታ ካልኣይቲ ሕቶይ ከኣ መዓልቲ ደቂ ኣንስትዮ ኤርትራስ መዓስ መዓልቲ እያ ትበዓል ወይ መዓስ መዓልቲ እያ ትውዕል? 8 መጋቢት። ንፉዓት። የቐንየለይ በላሞ።